حدا مشت حلف لحد هفتام قبني قدم مطفئو كم هتسان قل عدم بشبشيلو تسمع ميقو نخصو ممتمو نمهري ولهانس عب من قدن ترخبهم حيزوهم نام قدم زفلت عباري أتو زاب على التبار قدم تصبغتي أنيرا لو مقن زفحش وقز أكزع مزع تلخاخيا شكركاكو تابوتوز إن شكركا اندابلت كتوحت إتسالاتن اتهفتام كعا أتو مهري حق أديا شكركا تلين نزلا أنسيا شكرا إبلام ምህረይ ወለሃንስ ከዓ ኣታወደይ ተሸኪርካ እንደ ሓኪም ኪድምበር ዝሸኮርን ዝፋሕሸወን ንሶም እዮም ዝፈልጡ በልዎ ንኽልቲኦም ኣሽሙርዎም ይበሃል ላሊላላዬ ላሊላላይ ላሊላላዬ ላሊላሎ መቼም ምህረይ ወለሃንስ እንተ ሓቲቶም ገለ ክብሉ ደልዮም ኣለዉ ማለት እዩ ኣብ ከተማ ሽረ ሓደ መንእሰይ ስለዝሞተ እንዳተበኸየ ይርኡ ካብቲ ዝተኣከበ ሰብ ንሓደ ፀዊዖም ይሓትዎ እንታይ ረኺብዎ ሓሚሙ ድዩ ነይሩ ኢሎም ይሓትዎ እቲ ወዲ ፍቕሪ ሒዝዎ እዩ ተሓኒቑ ሞይቱ ኢሉ ይምልሰሉ ምህረይ ወለሃንስ ብኣግራሞት ምስ መን ምስ ሞት ኢሎም ሓለፉ ይበሃል ላሊላላዬ ላሊላላይ ላሊላላዬ ላሊላሎ ሓደ መንእሰይ ብዕራይ ሰሪቑ ዝሰልሞ ምህረይ ወለሃንስ እውን ንሽሙኛ ፀሪፍኩም ተባሂሎም ይእሰሩ ሽዑ ኣብቲ ቤት ህንፀት ምስቲ ብዕራይ ዝሰረቐ ይራኸቡ ምህረይ ብዕራይ ሰሪቑ ከም ዝተኣሰረ ይፈልጡ እዮም ግን ንምንታይ ዝኣክል ይሓትዎ እንታይ ጌርካ ደኣ ኢኻ ተኣሲርካ ኢሎም ይሓትዎ እቲ ወዲ ድማ ምስ ሰብ ተባኢሰ እየ ተኣሲረ ይብሎም ምህረይ ወለሃንስ ሞቲ መባእስትኻ ቀርኒዶ ነይርዎ በልዎ ይበሃል ላሊላላዬ ላሊላላይ ላሊላላዬ ላሊላሎ ሽረ ምስ ጎንደር ዘራኽብ ድልድል ዝተሰርሐ ናብ በዓል ኣኽሱም ፅዮን ብዙሓት ህዝቢ ክመፁ ጀሚሮም ምህረይ ወለሃንስ በዚ መንገዲ እዚ ዝኣትዉ ሰባት ብደንቢ ተዓዚቦም ምህረይ ወለሃንስ እዚ ድልድል ምስ ተሰርሐ ጣፍ ተፃዒኑ ክመፅእ ይበልኩ እምበር መፂኡ እንተሓደገስ ዋጣን ሸርሙጣን በሉ ይበሃል ላሊላላዬ ላሊላላይ ላሊላላዬ ላሊላሎ ኤርትራ ምስ ተገንፀለት ሓደ ዓሰብ ዝነበረ ወዲ ኣብ ዓሰብ ገዛ ስለ ዝነበረ ወትሩ ካብ ኣፉ ዘይጠፍ ዘረባ ዓሰብ ናባና ክትመፅእ ኣለዋ እንዳበለ ኩሉ ግዜ ይማወት ኣብ ሓደ እንዳመስተ ዓብይ ሰብኣይ ተኣኪቦም እንዳተሰተዩ እንከለዉ እዚ ወዲ ከም ኣመሉ ዓሰብማ ክትመፅእ ኣለዋ ብስሩ ናባናማ ክትመፅእ ኣለዋ ይብሉ ምህረይ ወለሃንስ እንዳሰምዑ ፀኒሖም ኣንታ ሓወይ ኣሽምባይ ዓሰብ መፅያስ ካብ ዓሰብ ዝመፀ ዋዒ እኳ የቃፅለና ኣሎ ኢሎም ኣሽሙርዎ ላሊላላዬ ላሊላላይ ላሊላላዬ ላሊላሎ ኣብ እዋን ሃገራዊ መረፃ 1997 ዓመተ ምህረት ተቃወምቲ ፓርቲ ትግራይ መፅኦም ጎስጓስ ኣብ ዝገብሩሉ እዋን ሓደ ኣባል ህዝቢ ትግራይ ካብ ፋብሪካ ከም ዝወፅእ ሳሙና እዮም ኢሉ ብምዝራቡ ዝኸፍኦ ሓደ ወዲ ንምህረይ ኣብ እንዳመስተ እናሰተዩ ይነግሩ እቲ ሰብኣይ ኣቱ ምህረይ
እዞም ተቆምቲ ፓርቲ هو ህዝቢ ትግራይ ሳሙና ኢኹም ኢሎምና ይብሎም ምህረይ ወለሃንስ ሓቆም ኢሎም እትወዲ ከመይ ምህረይ ኢሉ ይሓቶም ምህረይ ወለሃንስ እንተ ጽሪናዮም ደኣ እንታይ ክብሉና በልዎም ይብሃል ሓንቲ ደ ናብ ኣዲስ ኣበባ ብትምህርቲ ዝለኣኸ ወደን ጫት ለሚዱ ኣኽሱም ይመጽእ እዘን ኣደ ሓደ መዓልቲ ናብ መደቀሲኡ ሃንደበት እንትኣትዋ ጫት እንዳቐሓመ ይረኽቦ እዘን ኣደ ውይ እንዳበላ ወደን የባርሮ ኣውያትን ሰሚዑ ጎረቤት ይእከብ ምህረይ ወለሃንስ እውን ከም ሃገሮም ይእከቡ እተን ኣደ ጉድ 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 ወደይ ርኡይለይ ቆጽሊ ብጥሪኡ እንዳበልዐ ረኺበዩ ወዲ ዓብይ ድኒ ይብላ ምህረይ ወለሃንስ ኣብ ስልክን ስለዚ ሃብኩኖ ዲኽንሞ ዓብዱ ትብላ ዘለኽን ሽምዑ ውዳተይ ተጽልማ ብርንዶን ተዝብኦ ነርክን ከኽትዕልላ ድዩ ማለት በልዎን ይብሃል ኣብ እዋን ደርጊ ዋላ ፍሉጥ ወዲ ኣኽሱም ኮንካ ካብ ኣኽሱም ናብ ሽረ እንትከይድ በብኺልኡ ይለፋ ኢኻ እትሕተት ካብ ወፃኢ ዝመጸ ሓደ ወዲ ብኽንደይ ወጠራ ኮምባይ ኣኽሱም ይኣቱ እዚ ወዲ ብቐልድታት ምህረይ ወለሃንስ ይድነቕ ስለ ዝነበረ ኣልሹ ረኺቡ ስዋ ይስትዮም እቲ ወዲ ኣቱ ምህረይ ክሪአኩም እንከለኹስ ጥዑኢኹም ትመስሉኒ እንታይ ኮንኩም ኢኹም ግን ዓቢድኩም ኢሉ ይሓቶም ምህረይ ወለሃንስ ካብ መንገዛ ዓደይ ለፋኺ ሓተካ በልዎ ሓደ ዓብይ ቀሺ ወዶም ክደርፍ ረኺቦሙ ወዲ ቀዳስ ወዳሲ ዋጥኻ ዓሌትና ክተጽርፍ ኢሎም ደርፊ እንተ ደኣ ደሪፍካ ከምዘይ ወደይ ቆፂረ ከባረካ እየ ኢሎሙ እንተወዶም ግን ፍቕሪ በይኒ እንዳበለ ምድራፍ ስለዘየቋረፀ ቀሺ ዝበልዋ ይገብሩ ምህረይ ወለሃንስ እዚኣ ሰሚዖም ኣብ እንዳስዋ እንቶም ቀሺ ይረኽብዎም ምህረይ ወለሃንስ ኣቦይ ቀሺ ወዶም እንታይ ገይሩ እዩ ገዛና በረንዳ ዘጻበልና ዘሎ ኢሎም ይሓትዎም እቶም ቀሺ ድማ ዝዋጥ ወዲ የብለይን ኣይወደይ ኣነ ቀዳሲ ዘማሪ ይብሉ ምህረይ ወለሃንስ ክምስ እንዳበሉ ንስኹምስ መሊኢልኩም ዘሚርኩም ፈጣሪኹም ተመስግኑ ኣለኹም ንሱ ግን ጨኒቁዎ እንተደረፈ እንታይ ኣበሳ ኣለዎ በልዎ ይበሃል ሓንቶ ቡና ቤት ትሰርሕ ንእስቲ ኣብ ገንበራ ዝነበረ ዓብይ ውቃጦ መስቀል ኣዲስ ኣበባ ኸይዳ ተጥፍኦ ውቃጦኣ ድማ ካብ መቐመጫ ስጋ ወሲዳ እያ ኣጥፊኣትሉ ዝበሃል ወረ ኣብ እዝኒ ምህረይ ወለሃንስ ይበጽሕ እዛ ሰብ ሓደ መዓልቲ ምስ ሓደ መንእሰይ ትበኣስ እሞ እቲ መንእሰይ ብቴስታ ገንበራ ይወዓ ብድሕሪዚ እንትካሰሱ እቲ በኣሲ ዝረኣዩ ምህረይ ወለሃንስ ጥራሕ ስለ ዝነበሩ ምስክር ይበሃሉ ምህረይ እውን እወ ብርእሱ እንትወቃረ እየ ይብሉ እቲ ፖሊስ ድማ ንምርግጋጽ ብርእሱ ኣብ ምንታይ ይወቂዕዋ ኢሉ እንትሓቶም ምህረይ ወለሃንስ ኣብ መቐመጫ ኢሎም መለሱሉ ይበሃል ምህረይ ወለሃንስ ሓደ ጽቡቕ ሙሉእ ገጹ ብጣሕ ዝተተልተለ
ወዲ ኣብ እንዳስዋ ይረኽቡ ኣቦኡ ጸሊም እንኡ ድማ ቀያሕ ዘይትበሃል ውላዶም ግን ብጣዕሚ ቀይሕ ምዃኑ ምህረይ ይፈልጡ እዮም ምህረይ ወለሃንስ ኣንታ ወደይ ሚካኤል እትመስል ቆልዓ እንታይ ጌርካዮም ኢኻ ከምዚ ገይሮም ሓራሪዶምካ ኢሎም ይሓትዎም እቲ ወዲ እንዳሰሓቐ ኣዴ ግደፍ እንዳበለቶ ኣቦ እዩ እምበር ወሲዱ ዘጥብሐኒ ይብሎም ምህረይ ወለሃንስ ኣይ ጠርጢሩ ይኸውን እምበር ከምዚ ኣይጭክነልካን በልዎ ይበሃል ላሊላላዬ ላሊላላዬ ላሊላሎ ሰይጣን ምህረይ ወለሃንስ ምስ ሓደ ቀሺ ኣፎም ዝተታመሙ እንተስ ቁሪ እንተስ ሰይጣን ወቂዕዎም ጽቡቕ ወቅዒ ሒዞም እንተተጣወቱ እንከለዉ እቶም ቀሺ ኣትምህር መቸም በዓዱ ስለ ዝፈትወኩም ንዓኹም ዘይገብሩ ነገር የለን ግን ካብዚ ኩሉ ብፍሉይ ተመስግንዎ መን ኣሎ ኢሎም ይሓትዎም ምህረይ ወለሃንስ ክምስ እንዳበሉ እዚ ኩሉ ዘመን ኣብ በረንዳ እንትድቅስ ንዘይጸፍዐኒ ሰይጣን እየ ዘመስግን በልዎ ይበሃል ላሊላላዬ ላሊላላይ ላሊላላዬ ላሊላሎ ሓደ በላዒ ብላ ጉቦ ምዃኑ ዝፈልጥ ዳኛ ቤተክርስትያን መሰርሒ ቅርሺ ብምሃቡ ሽሙ ብተደጋጋሚ ይለዓል ነበረ ሓደ እዋን ምህረይ ወለሃንስ ማውጮ ይእከብ ኣብ ዝነበረሉ ቤተክርስትያን ይርከቡ እሞ እንታ ቤተክርስትያን መስርሒ ገንዘብ ዝሃቡ ሰባት ሽም እንትጽውዑ ይሰምዕ እቲ ዳኛ እውን ሽሙ እንትጽዋዕ ኩሉ ሰብ ምስጋናን ንኣዳን የቕርበሉ ኣቦ ቀሺ እውን ማዕጾ ገነት ሃህ ኢላ ከም ትጸንሖ ይምስክሩ ምህረይ ወለሃንስ ግን ናብቲ እዝኒ ዳኛ ጽክዕ ኢሎም ገነቱ እንዶ ጉቦ ሂብካ እያ ትኽፈት በልዎ ይበሃል ላሊላላዬ ላሊላላይ ላሊላላዬ ላሊላሎ ኣብ ሓደ ምህረይ ወለሃንስ ሰትይዎ እንዳስዋ ሓደ ናዳቃዩ ይኣትውሞ ምስቲ ዝነበረ ጸወታ ተሓዊሱ ወቅዒ ክዳመቕ ይጅምር ጽንሕ ኢሉ ድማ ነቲ ሰታይ ከስሕቕ ደልዩ ንምህረይ ወለሃንስ ከምዚ ይብሎ እቲ ነዳቃይ ምህረይ እባ ኣፍሪስኩም ዲኹም ዘይትቅድሱ ይብሎም ሰብ ይስሕቕ ምህረይ ቅጭ መጺዎም ነዲቐ እባ ኢሎም ኣሽሙሩ ይበሃል ላሊላላዬ ላሊላላይ ላሊላላዬ ላሊላሎ ምህረይ ወለሃንስ ገንዘብ ሃበን እምበር ስለ ኢሎም ስም መልእኽቲ እናውፁ ኣይልምኑ ሓደ እዋን ሽም መልእኽቲ በብመዓልቱ እንዳውፁ ናብ ዝልምኑ ለመንቲ ይኸዱ ምህረይ ወለሃንስ ስቕበሉታ እግዚአብሔር ተኣምኑ ዶ ትመስሉን ይብልዎም ሓደ ሓላፊ መንገዲ ተገሪሙ እንታይ ኮይኖም ዘይኣምኑ ይሓቶም ምህረይ ወለሃንስ እግዚአብሔር እንተተኣምኑ ደኣ እግዚአብሔር ይፈልጥ ኢሎም ስቕ መበሉ እምበር 12 ሐዋርያት እናጸውዑ ኣይመጽሙሙናን ኢሎም ይበሃል ላሊላላዬ ላሊላላይ ላሊላላዬ ላሊላሎ ኣብ እንዳ ሻሂ ምህረይ ወለሃንስ ኣብ ሓሳብ ጥሒሎም ኮፍ ኢሎም እንከለዉ ሓደ ቀዳማይ ደረጃ እንዳምሃሩ ዝኣረጉ መምህር ይመጹ እሞ ኣብ ጥቕኦም ንዘሎ ሰብ ዘይተቐመጡ ወንበር እንዳማልኸቱ ምህረይ እዚ ወንበር ሰብ እኒህዎ ዶ ኢሎም ይሓትዎም ምህረይ ወለሃንስ ተምሃሪኦም ዶ ገይሮምኒ ተራ ሕቶ ዝሓቱኒ በልዎም ይበሃል ላሊላላዬ ላሊላላይ ላሊላላዬ ላሊላሎ ካብ ዓቐን ንላዕሊ
ስዋ ክሰትዩ ኢሎም ካብ እናሰትዩላ ዝነበሩ እንዳስዋ ወፂኦም ኣብ ሓደ ዓብዪ ጎደና ብልዒቶም ወፂኦም እንትሸኑ ብቕድሚኦም ኣንስቲ ንከይረኣዮም ኣብ ጥቕኦም ይበፅሓ። ኣንስቲ ደንጊፀን ዋይ ዋይ እንዳበላ ይሃድማ። ምህረይ ወለሃንስ ኣጆኹን ሒዘዮ እየ በልዎን ይበሃል። ላሊላላዬ ላሊላላይ ላሊላላዬ ላሊላሎይ ሓደ እዋን ምህረይ ወለሃንስ ኣብ ወሰን ከተማ ኣኽሱም ናብ ዝርከብ ገሩ ይኸዱ። ኣብ ሓደ ግራት ኣብ ጽቡቕ ዝሸወተ ዒልቦ ምስ ረኣዩ ጠጠው ኢሎም ብተመስጦ እናረኣይዎ እንታይ ረኺቡ እዩ እዚ ዒልቦ ከምዚ ኢሉ ፀቢቑ ኢሎም እንዳስተንተኑን ከለዉ ኣብ ትሕቲ ዝሸወተ ዕፉን ተጠቒሞም ዝደርበይዎ ዝተቋፀረ ኮንዶም ይርዩ። እቲ በዓል ግራት ጭዃርኡ ሒዙ እናኾስኮሰን ጸኒሑ ቅንዕ እንተበለ ምህረይ ተመሲጦም ይርአዩ። እቲ በዓል ግራት ምህረይ ናይ ደሓንዶ ሓሳብ ሒዙኩም ይብሎም። ምህረይ ወለሃንስ ነቲ ኮንዶም እንዳረኣዩ ኣሄ ደቂ ሎሚ መዳበርያ ድኾይኑ ኢሎም ሓለፉ ይበሃል። ላሊላላዬ ላሊላላይ ላሊላላዬ ላሊላሎይ